ሎማዓንቲ ክነግረኩም ሓሲበ ዘለኹ ኣብ ካናዳ መጀመርያ መፂና ክንረኽቦም ንኽእል ስራሓት ማለት እዩ። ኣይ ኖው ኣብ ሰዓት እዚ ስራሕ ቀልጢፍና ክንረክብ ኣይንኽእል ኢና። ብዙሕ ሰብ ይሸገር ኣሎ። ብኸምዚ ግን ከምዚ እንዳበልካ ግን ምምራር ዘይኮነ ስራሕ ምስኣን ወይ ከዓ ስራሕ ከምዘየለ ንባዕሉ እቲ መንግስቲ ናይዛ ዓዲ ንባዕሉስ ይፈልጦ እዩ ማለት እዩ። ንሕና ክንፈትሖ ክሳብ ዘይንኽእል ክንገብሮ ዘለና ግን እንታይ እዩ? ቀልጢፍና ስራሕ ረኺብና ህይወትና ክንመርሕ ጥራሕ እዩ ዘለና ማለት እዩ። ብኸምዚ ድሓልፍ ብዙሕ ሰብ እዩ ዘሎ። ስቲል ስጋብ ሕጂ ስራሕ የለን። ከምኡ ድማ ብዙሕ ሰብ ብስራሕ ተሸጊሩ እዩ ሓሊፉ፣ ተሸጊሩ ስራሕ ረኺቡ እዩ ድቃለስ ዘሎ ማለት እዩ። ኩሉ ሰብ ግን ከምኡ እዩ ማለት ኣይኮነን። ኩሉ ሰብ ብስራሕ ተሸጊሩ ኣሎ ማለት ኣይኮነን። ከምኡ ድማ ዕድል ንባዕሉ ክሕግዘካ ኣለዎ ማለት እዩ። ገለገለ ሰባት ስራሓት ክቀያየሩ ከለዉ፣ ገለገለ ድማ ንሓንቲ ስራሕ ከማን ዓመት ዝፀንሑ ሰባት ኣለዉ ማለት እዩ። ኣይ ኖው ይፈልጦ እየ ብዙሕ ሽግር ከም ዘሎ ማለት እዩ። ኣትሊስት ግን ከምዚ ኢሉ ከሎ ኣብዛ ዓዲ በዚ ሒዝና ንመፅእ ስኪል ወይ ከዓ ሞያ ስራሕ እንተስኢና ክንገብሮ ዘለና ነገር እንታይ እዩ? ቀልጢፍና ስራሕ ረኺብና ህይወትና ክንመርሕ ማለት እዩ። ሶ ከምዚ እንድሕር ኪኖ ኣብ ካናዳ ቀልጢፍና ክንረኽቦም ንኽእል ስራሓት እንታይ እዮም እንድሕር ኢልና ኣብዚ ናይ ሎማዓንቲ ክንሪኦም ኢና ማለት እዩ። እዞም ኣብዚ ናይ ሎማዓንቲ ክንሪኦም ሓሲበዮም ዘለኹ ናብ ካናዳ መፅእ ምስ በልና ቀልጢፍና ኣፕላይ ጌርና ክንረኽቦም ንኽእል ስራሓት እዮም ማለት እዩ። ስራሕ እሞ የለን ንትብሎ ከዓ ኣይ ኖው ይፈልጦ እየ፣ ኩሉ ሰብ ይፈልጦ እዩ ማለት እዩ። ከምቲ ዝበልኩኹም መንግስቲ ካናዳ ከይተረፈ ይፈልጦ እዩ ማለት እዩ። ኦኬ፣ ከምዚ እንድሕር ኪኑስ እንታይ እንታይ ይመስሉ ንድብል ኣብዚ ናይ ሎማዓንቲ ክንሪኦም ኢና ማለት እዩ። ገለገለ ሰባት ምስ ሞያኹም ክትህልዉ ትኽእሉ ኢኹም። ገለገለ ሰባት ከዓ ቋንቋ ደሸገረኩም ክትህልዉ ትኽእሉ ኢኹም። ገለገለ ድማ ስራሕ ንባዕሉ ድሰኣንኩም ክትኮኑ ትኽእሉ ኢኹም ማለት እዩ። እዞም ናይ ሎማዓንቲ ንሪኦም ግን ሞያ ማዕረ ክንደይ ሞያ ኣድልየካ፣ ክፍሊቶም ከመይ እዮም፣ ንኽትሰርሖም ከ ክብደት ኣለዎም ድዩ ንድብል ክንሪኦም ኢና ማለት። ኣወዳትን ኣዋልድን ከይፈላለ ድዩ ዝብል ንባዕሉ ክንሪኦም ኢና ማለት እዩ። ካብ መጀመርያ ስጋብ መወዳእታ ናይዛ ቪድዮ እንድሕር ፀኒሕኩም ቦናስ ኣለኒ ማለት እዩ። ከምኡ ድማ እቲ ቦናስ እንታይ እዩ ንድብል ኣብ መወዳእታ ክነግረኩም እዩ ማለት እዩ። ካብ መጀመርያ ስጋብ መወዳእታ ምሳይ ፅንሑ ማለት እዩ። ንመጀመርያ ግዜኹም ትርእዩ እንደለኹም ሽመይ ናሆም ይበሃል። ናብ ዩቱብ መሃርን ጠቓምን ደሊኹም ትመፁ ሰባት እንድሕር ኮንኩም እዚ ቻናል እዚ ሓደ ካብቶም ኣብ ዩቱብ መሃርን ጠቓምን ስለ ዝኾነ ሳብስክራይብ ብምግባር ፋሚሊ ናይቲ ቻናል ኩኑ ማለት እዩ። ናብ ናይ ሎማዓንቲ መደበይ ክኣቱ እዩ ማለት እዩ። መጀመርያ ክንሪኦ ሓሲበ ዘለኹ ዌርሃውስ ስራሕ እዩ ማለት እዩ። ኣብ ካናዳ ምፅእ ምስ በልካ ክትረኽቦም ትኽእል ሓደ ዌርሃውስ እዩ ማለት እዩ። እዚ ናይ ዌርሃውስ ስራሕ ድማ መፅዓን ምውራድ ክኸውን ይኽእል እዩ። ከምኡ ድማ ምዕሻግ ክኸውን ይኽእል እዩ። ኣብ በዓል ኣማዞን፣ ኣብ ዝተፈላለዩ ካምፓኒታት። እዞም ናይ ዌርሃውስ ስራሕ ከከም ቦትኡ ይፈላለ እዩ። ንኣብነት ኣብ ገለገለ ካምፓኒታት ክብድ በለ ስራሕ ክህልዎም ይኽእል እዩ። ኣብ ገለገለ ከዓ ምዕሻግ ጥራይ ክኾን ይኽእል እዩ ማለት እዩ። ንኣብነት ባኮታት ኣለዉ። እቲ ባኮታት ንብረት እቲኻ ትዕሽጎ ማለት እዩ። ሶ ካልእ ስራሓት ድማ ክህሉ ይኽእል እዩ ጎኒ ጎኒ ማለት እዩ። ግን ማዕረ ክንደይ ክብደት እንተኢልኩም ድማ ካብ ቦታ ናብ ቦታ ክፈላለ ይኽእል እዩ ማለት እዩ። ንኣብነት ኣብ በዓል ኣማዞን እንድሕር ኪኑ ቢዚ ኢኻ ትኸውን፣ ጀስት ግን እንታይ ኢኻ ንብረት ትእቱ፣ ንብረት እቲኻ ትዕሽግ ማለት እዩ። ከምኡ ኣብ ገለገለ ካምፓኒታት ከዓ ምናልባት ክብድ በለ ክኸውን ይኽእል እዩ ማለት እዩ። ኩሉ ነገሩ ናይ ጉልበት ጥራይ ክኸውን ይኽእል እዩ ማለት እዩ። ኣነ እኳ ኣይሰራሕኩዎን፣ ገለገለ ሰባት ግን ኣብኡ ዝሰርሑ የዕሩኽተይ ኣለዉ። እቶም ዝሰርሑ የዕሩኽተይ ክሓቶም ከለኹ ንገሊኦም ይኸብዶም፣ ንገሊኦም ከዓ ቀሊል እዮም ዝብሉኒ ማለት እዩ። ሶ ኣብዛ ዓዲ ቀልጢፍና ክንረኽቦ ንኽእል ሓደ ናይ ዌርሃውስ ስራሕ እዩ ማለት እዩ። እዚ ናይ ዌርሃውስ ስራሕ ድማ ናይ ጉልበት ስራሕ ክኾን ይኽእል እዩ። ጀስት ግን እንታይ እዩ ኦልሬዲ ኣብዛ ዓዲ መፂና ክንሰርሖም ስለ ዘለና፣ ስራሕ ክንረክብ ስለ ዘለና ኣብዛ ዓዲ ካብቶም ቀልጢፍና ክንረኽቦም ንኽእል ሓደ ናይ ዌርሃውስ ስራሕ እዩ ማለት እዩ። ምፅእ ኢልኩም ኣብ ትፅሕፎ ረዚመ ወይ ከዓ ሲቪ ዌርሃውስ ከም ትኽእሉ ክትፅሕፉ ኣለኩም ማለት እዩ። ሶ ኣብዛ ዓዲ መጀመርያ መፂና ክንረኽቦ ንኽእል ሓደ ስራሕ ናይ ዌርሃውስ ስራሕ እዩ ማለት እዩ። ዌርሃውስ ስራሕ ሰሪሐ ይኽእል ኢልኩም ኣብ ረዚመኹም ምቕማጥ እዩ ማለት እዩ። ነዋልድ ነወዳት ኣብ ገለገለ ክፈላለ ይኽእል እዩ። ኣብ ገለገለ ድማ ነወዳት ጥራይ ክቆፅሩ ይኽእሉ እዮም ማለት እዩ። ሶ ዋላ ኣዋልድ ክሰርሖ ትኽእላ ኢኽን። ናይ ዌርሃውስ ስራሕ ነዚ ይመስል ማለት እዩ። ንዌርሃውስ ዘድልየኩም እንታይ እንታይ ይመስል፣ እንታይ እንታይ የድልየካ ወይ ከመይ ይመስል ንዝብል ድማ ኣብ ናትኩም ረዚመ ወይ ከዓ ሲቪ ክትፅሕፍዎ እንድሕር ደሊኹም ቀሊል እዩ። ኣብ ቻትጂቢቲ ዝበሃል ኣለኩም። ቻትጂቢቲ ዌርሃውስ ክሰርሕ ደልየ እሞ እንታይ እንታይ የድልየኒ ኢልኩም እንድሕር ሓቲትኩሞ ቻትጂቢቲ ንባዕሉ ክህበኩም ይኽእል እዩ ማለት እዩ። ካብ ኣዕሩኽተይ ዌርሃውስ ዝሰርሑ ዝረኸብኩ ካብ ቻትጂቢቲ ዝረኸብኩ እየ ዝጥቀም ዘለኹ ሕጂ ንባዕሉ ማለት እዩ። ሶ መጀመርያ ክንረኽቦ ንኽእል ኣብዛ ዓዲ ናይ ዌርሃውስ ስራሕ እዩ ማለት እዩ። ሚኒማም ዌጅ ድማ ካብ 17 ክሳብ 22 እዩ ዝበፅሕ ማለት እዩ። ኣብ ገለገለ ከዓ ካብ 18 ከጀምርኹም ይኽእል እዩ ማለት እዩ። ከምቲ ዝበልኩኹም ካብ ቦታ ናብ ቦታ ይፈላለ እዩ ማለት እዩ። እዚ ናቱ ዌጅ ክንደይ ንሰዓት ፐር ሃዋር ክንደይ እዩ ንዝብል ድማ ካብ ዞባ ናብ ዞባ ክፈላለ ይኽእል እዩ ማለት እዩ። ንኣብነት ኣብ በዓል ቢሲ ዝኸፍሉኻ ኣብ በዓል ኣልበርታ ኦንታሪዮ ዝኸፍሉኻን ይፈላለ እዩ ማለት እዩ። ቢሲ ኦንታሪዮ ኣብ ዝተፈላለዩ ዞባታት ድማ ክንደይ ይመስል ዝብል ኣብ ዲስክሪፕሽን ከቐምጠልኩም እየ። በቲ ኣብ ዲስክሪፕሽን ተቐምጠልኩም ብኡ ጌርኩም ክትግምግምዎ ትኽእሉ ኢኹም ማለት እዩ። እዚ ሕጂ ነግረኩም ዘለኹ ግን ናይ ኣልበርታ እዩ ማለት እዩ። ከም ካልኣይ ክንሪኦ ሓሲበ ዘለኹ ድማ ኣብ ካናዳ ምጽእ ምስ በልና ክንረኽቦ ንኽእል ጃኒተር እዩ ማለት እዩ። ጃኒተር ማለት ክሊነር ማለት እዩ። ኣብዛ ዓዲ ሓደ ኣብ ካናዳ ቀልጢፍካ ዝርከብ ስራሕ ኮይኑ ኣብ ዝኾነ ቦታ ማለት እዩ። ንኣብነት ናይ ሓበሻ ንባዕሉ ኣለዉ፣ ሓበሻ ክቆጽሩኹም ይኽእል እዮም ማለት እዩ። ዝኸፍልኹም እንድሕር ኮይኖም ኣብ ሰዓቱ ማለት እዩ። ዝተፈላለዩ ሞላት ስለ ዘለዉ ኣብ ከምኡ ትኽእሉ ኢኹም ማለት እዩ። ናይ ጽሬት ድማ ኣብዛ ዓዲ ከቢድ ኣይኮነን ማለት እዩ። ጸወታ ኣይፈለን እዩ ማለት እዩ። ጓል ወዲ ኣይብልን እዩ። ኣብዛ ዓዲ ግን ቀልጢፍኩም ክትረኽብዎ ትኽእሉ ሓደ እሱ እዩ ማለት እዩ። ከምዚ ክብል ከለኹ ግን መጺኹም ናይ ጽሬት እንዳሰራሕኩም ክትነብሩ ዘይኮነ፣ ምጽእ ኢልኩም ኣብዛ ዓዲ በቲ ናትኩም ሞያ ክሳብ ስራሕ ትረኽቡ መጻንሒ ክኾነኩም ይኽእል እዩ ማለት እዩ። ናይ ጽሬት ኣብዛ ዓዲ ካብቲ ቀልጢፍካ ክርከብ ዝኽእል እዩ ማለት እዩ። I know ኣብዚ ሰዓት እዚ ክሳብ ናይ ጽሬት ዝሰኣነሉ በጺሑ ዘሎ እዛ ዓዲ፣ ኣትሊስት ግን ኣብቲ ናትኩም ወረቐትኩም እንድሕር ኣቐሚጥኩሞ በቲ ስራሕ እሱ ክጽውዑኹም ስለ ዝኽእሉ፣ so ናይ ጽሬት ክትፍትኑ ኣለኩም ማለት እዩ። እዚ ሕጂ ዝጽውዕ ዘለኹ ስራሓት ድማ ናቱ ጥራይ በይኑ ረዚመ ክተዳልዉ ትኽእሉ ኢኹም ማለት እዩ። ኣብ ሓደ ካምፓኒ ትኸዱ ድሕር ሃልዩ ትኸድዎ ዘለኹም ካምፓኒ እንታይ ኢኹም ደልዩ፣ እንታይ ኢኹም ትደልዩ ወይ ድማ እንታይ እንታይ ስራሓት ዘለዎም ንድብል ክትፈልጥዎ ኣለኩም ማለት እዩ። ንዕኡ ድውክል ሓደ ረዚመ ተጽሕፉ፣ እቲ ናትኩም ጽሒፍኩሞ ዘለኹም ረዚመ ድማ ንዕኡ ድውክል ክኾን ኣለዎ ማለት እዩ። ኣብዛ ዓዲ ቀልጢፍካ ክትረኽቦ ትኽእል፣ ብዙሕ ጉልበት ይሓተካ፣ ቋንቋ ይሓተካን እዩ፣ ትምህርቲ ይሓተካን እዩ ማለት እዩ። ንእሽተይ መስተይ ማይ እንድሕር ኣላትካ፣ ኣትሊስት ኢንተርቪው መሕለፊ እንድሕር ሓልያትካ፣ ሓደ ኣብዚ ዓዲ ቀልጢፍካ ክርከብ ዝኽእል ስራሕ እዩ ማለት እዩ። ጃኒተር ኢልኩም ኣፕላይ ክትገብሩ ትኽእሉ ኢኹም ማለት እዩ። እቲ ናቱ ሚኒማም ዌጅ ድማ ካብ ክንደይ ስጋብ ክንደይ ይበጽሕ ንብል ድማ፣ መጀመርያ ኢንተርቪው ጌርካ ክትሓልፍ ከለኻ፣ ክትቁጸር ከለኻ፣ ኣብ ገለገለ ካብ ብ16 ከጀምሩኻ ይኽእሉ እዮም፣ ኣብ ገለ ድማ ካብ ብ17፣ 18 ከጀምሩኻ ይኽእሉ እዮም ማለት እዩ። ኣብ ዝተፈላለዩ ካምፓኒታት ይፈላለዩ። ኣትሊስት ግን እቲ ናቶም ሚኒማም ዌጅ ዝበሃል ግን ካብ 16 ስጋብ 22 ይበጽሕ ማለት እዩ። እቲ ሳልሳይ ድማ ክንሪኦ ሓሲበ ዘለኹ ኪችን ሄልፐር ማለት እዩ። ኪችን ሄልፐር ማለት ድማ ኣብ ክሽነ ኢኻ ትሰርሕ። ኣብ ክሽነ እናሰራሕኻ ሼፋት ክኾኑ ይኽእሉ እዮም፣ ዝተፈላለዩ ኣብኡ ዘለዉ ናይ ስራሕ ልምዲ ዘለዎም ንዕኦም ምሕጋዝ ማለት እዩ። ዝተፈላለዩ ነገራት ምሕጻብ ክኾን ይኽእል እዩ፣ ወይ ምቑራጽ፣ ዝተፈላለዩ ምምታር ክኾን ይኽእል እዩ። ኪችን ሄልፐር ኮንኩም ድሕር ተቖጺርኩም ነቶም ኣብኡ ዝሰርሑ ሰራሕተኛታት ምሕጋዝ፣ ምትሕጻብ ማለት እዩ። ምናልባት ኣብኡ እንድሕር ነዊሕ ግዜ ሰሪሕኩም ከዓ ናትኩም ደረጃ ሓፍ እንዳበለ ክኸይድ ይኽእል እዩ። ስጋብ ሼፍ ክትበጽሑ ትኽእሉ ኢኹም ምስ ግዜ ንባዕሉ ማለት እዩ፣ ብልምዲ ጥራይ ማለት እዩ። ድሌት ዘለኩም ሼፍ ክትኮኑ እንድሕር ድሌት ነይርኩም ኮይኑ ኣብዞም ዝጠቐስናዮም ክትረኽቦም ትኽእሉ ኢኹም ማለት እዩ። እዚ ኪችን ሄልፐር ኣብ ምንታይ ኣብ ምንታይ ክንቁጸር ንኽእል እንድሕር ኢልኩም ኣብ ዝተፈላለዩ ማለት እዩ። ኣብ ሆቴላት ክኾኑ ይኽእል እዩ፣ ኣብ ማክዶናልድ፣ ቲም ሆርተን፣ ከምኡ KFC ገለ ዝበሃሉ ኣብኡ ተቖጺርኩም ክትሰርሑ ትኽእሉ ኢኹም ማለት እዩ። ክንደይ ዓመት ሰሪሕኩም፣ ናይ ክንደይ ልምዲ ኣለኩም ድዩ የብልኩም ንድብል ኣቐምጥሉ ማለት እዩ። ኣትሊስት ዓመት 2 ዓመት ግበርዎ ማለት እዩ። ብኡ ስለ ዝመጸና ንሕና ልምዲ ኣለና ማለት እዩ። ኣብ ክሽነ ሰሪሑ ዘይፈልጥ ሰብ የለን ኣብ ገዝኡ ማለት እዩ። መቲሩ ዘይክእል ከዓ ሰብ ስለ ዘይብልና ብልምዲ ኣትሊስት ልምዲ ኣለኒ ኢልኩም ኣቐምጥዎ ማለት እዩ። ኣብ ኢንተርቪው ከዓ ኢንተርቪው ክትገብሩ ከለኹም ይሰርሕ ነይረ እየ፣ ግን ክሰርሕ ከለኹ ናይዛ ዓዲ ልምዲ የብለይን፣ ኣብ ዓደይ ግን ይሰርሕ ነይረ ልምዲ ኣለኒ ኢልኩም ከተመኽንዩ ትኽእሉ ኢኹም ማለት እዩ። ጀስት ግን እንታይ እዩ ከተቐምጥዎ ከለኹም ንዕኡ መልሲ ክትረኽብሉ ኣለኩም ማለት እዩ። So ኣብ ናይ ኤርትራውያን እንድሕር ሰሪሕኩም ኮንኩም ወይ ከዓ ትፈልጥዎም ናይ ኤርትራውያን እንድሕር ሃልዮም ሬስቶራንት ከዓ ኣብ ከምዚ ሬስቶራንት ናይ ሓበሻ ሬስቶራንት ይሰርሕ ነይረ ኢልኩም ክትዛረቡ ትኽእሉ ኢኹም ኣብ ኢንተርቪው ማለት እዩ። So እዚ ኪችን ሄልፐር ኣብዛ ዓዲ ቀልጢፍና ክንረኽቦ ንኽእል ስራሕ እዩ ማለት እዩ። So ኪችን ሄልፐር ኣፕላይ ክትገብሩ ትኽእሉ ኢኹም ማለት እዩ። ሚኒማም ዌጁ ከዓ ክንደይ ይመስል ንዝብል ድማ ካብ ቦታ ናብ ቦታ ወይ ከዓ ካብ ትካል ናብ ትካል ዋላ ይፈላለ እንተኾነ ሚኒማም ዌጅ ብ16 ስጋብ 18 ይበጽሕ ማለት እዩ። ካብ ዞባ ናብ ዞባ ዋላ ይፈላለ እንተኾነ ኣብ ናይ ኣልበርታ ክንሪኦ እንድሕር ኮይንና ግን ሚኒማም ዌጅ ካብ 16 ስጋብ 18 እዩ ዝበጽሕ ማለት እዩ። እቲ ራብዓይ ድማ ሃውስኪፐር እዩ ማለት እዩ። ናይ ሃውስኪፐር ከዓ እንታይ ማለት እዩ? ንኣብነት ኣብ ሆቴላት ክኾን ይኽእል እዩ፣ ኣብ ዝተፈላለዩ ቦታታት እንድሕር መደቀሲ ሃልዩ ናይቶም ሰራሕተኛ፣ እስኹም ድማ ነቲ መደቀሲ ተጽርይዎ ከምኡ ተንጽፍዎ ማለት እዩ። ንሃውስኪፐር ዝምልከት ልምዲ ኣየድልየኩም እዩ፣ ኤክስፒሪየንስ ማለት እዩ። ምኽንያቱ እንታይ እዩ፣ ኤክስፒሪየንስ ኣለካ ድዩ ወይ ኣበይ ሰሪሕካ ዲኻ ገለ እንተኢሎምኻ ከተመኽንዩ ትኽእሉ ኢኹም። ዝኾነ ሪጅን ኣምጺኹም ያ ከምዚ ከምዚ ዝሰርሕ ነይረ ወይ ትፈልጥዎ ናይ ሓበሻ ነገር እንድሕር ሃልዩ፣ ከምኡ ዓይነት ሆቴላት እንድሕር ሃልዩ ብኡ ጌርኩም ከተሳብቡ ትኽእሉ ኢኹም ማለት እዩ። መብዛሕትኦም ኢንተርቪው ዝገብረልኩም ወይ ኢንተርቪው ዝገብረልካ ካምፓኒ ገሊኦም ደዊሎም ይሓቱ እዮም፣ ገለ ገሊኦም ግን ኣይደውሉን እዮም ማለት እዩ። ጀስት ንዓኹም እንታይ ኣብቲ ኢንተርቪው ኣበይ ሰራሕ ነርካ እንተኢሎምኻ ዝኾነ ሪዝን ከተምፅኡ ኣለኩም ማለት እዩ። ወይ ቁርብተይ ናይዛ ዓዲ ሲስተም ከም ንሪኦ ስራሓት እናጠፍኣሉ ስለ ዝመፅእ ዘሎ ትርር ክብል ይኽእል እዩ ንክትረኽቦ፣ ግን ኣብዛ ዓዲ ካብቶም ቀልጢፍካ ክትረኽቦም ትኽእል ስራሓት እዩ ማለት እዩ። ካብ ቻትጂፒቲ ከመይ ጌርካ ይፀሓፍ ረዚመ ናይ ሃውስኪፐር ክነግረኩም ይኽእል እዩ ማለት እዩ። እቲ ራብዓይ ነዚ ይመስል ማለት እዩ። ሚኒመም ዌጅ ናይ ሃውስኪፐር ከዓ ካብ 17 ስጋብ 22 ስጋብ 20 ይበፅሕ ማለት እዩ። ናቶም ሚኒመም ዌጅ ድማ ካብ ግዜ ናብ ግዜ እንዳወሰኸ ይኸይድ እዩ ማለት እዩ። ሓምሻይ ናይ መወዳእታን ክንሪኦ ዝሓሰብኩዎ ኣብዚ ዓዲ ቀልጢፍኩም ክትረኽብዎ ትኽእሉ ናይ እንዳ ስጋ ስራሕ እዩ ማለት እዩ። ናይ እንዳ ስጋ ስራሕ ኣብዛ ዓዲ ኣብ ዝኸድካዮ እዩ ዘሎ። ከምኡ ድማ ባዕሉ ካምፓኒታት፣ ዕብይ ዝበላ ካምፓኒታት ኣለዋ። ብፍላይ በዓል ካልጋሪ ተሊኹም፣ በዓል ብሩክስ ገለ ዝበሃል ኣሎ። ኣብ ዝተፈላለዩ ከተማታት እንድሕር ሃሊኹም ናይ እንዳ ስጋ ስራሕ ክትረኽቡ ትኽእሉ ኢኹም ማለት እዩ። ንኣብነት ኣብ ቶሮንቶ እንድሕር ሃሊኹም ናብ ካልጋሪ መፂኹም ክሰርሑ ትኽእሉ ኢኹም። ጀስት ንዓኹም ግን ደለየኩም እንታይ፣ እቲ ተዳልዎ ረዚመ፣ ንበይኑ ተዳልዎ ረዚመ ነዘን ሕጂ ዝጠቐስኩወን ስራሓት ዘማልአ እንድሕር ኮይኑ ናብ ዝተፈላለዩ ኣፕላይ ክትገብሩ ትኽእሉ ኢኹም ማለት እዩ። ኣብ እንዳ ስጋ ዝስራሕ ስራሕ ምናልባት ነዋልድ ክኸብድ ዝኽእል እዩ፣ ነወዳት ግን ደሓን እዩ ማለት እዩ። ምናልባት ምስ ዌዘር፣ ንኣብነት ኣብ በዓል ዊንተር ክኾን ከሎ ቁሪ ስለ ዝኾነ እንዳ ስጋ ከቑረኩም ይኽእል እዩ ገለ። ኣነ ይሰርሕ ነይረ ኣብቲ መጀመርያ። መፂኹም ክሰርሑ እንድሕር ኮንኩም ወይ ብኡ ስራሕ እንድሕር ረኺብኩም ግን ኣትሊስት ስጋብ ስቴብል ትኸውን ኣብዛ ዓዲ ዝኾነ ስራሕ ክሰርሕ ስለ ዘለካ፣ ግድን ክሰርሕ ስለ ዘለካ ኣቲኹም ክጠቕመኩም ይኽእል እዩ ማለት እዩ። ብኡ ኣቲኹም ግን 3 ዓመት 4 ዓመት ክሰርሑ ዘይኮነ፣ ኣትሊስት 1 ዓመት 2 ዓመት ሰሪሕኩም ናይዛ ዓዲ ነገር ምስ ለመድኩሞ ስጋብ መቃየሮ ትረኽቡ ስራሓት ክጠቕመኩም ይኽእል እዩ ማለት እዩ። ነዘን ሓሙሽተ ነገራት እዚአን ጌርኩም ኣብዛ ዓዲ ከምቲ ዘለዎ ሽግር እንዳሃለወ ብኡ ጌርኩም ግን ተቓሊስኩም ክትረኽቡ ትኽእሉ ኢኹም ስራሕ ማለት እዩ። ቀልጢፍካ ክትረኽበለን ትኽእል ኣብዛ ዓዲ ዝበልክዎን ናይ ሎማዓንቲ እዚአን እየን ማለት እዩ። ኣብ መወዳእታ ቦናስ ክበኩም ኢለኩም ዝነበርኩ ድማ ኣብዛ ዓዲ መብዛሕትኡ ሰብ ሰልዲ ከይሓዘ እዩ ዝመፅእ ካብ ኣፍሪቃ፣ ካብ ኣፍሪቃ ዝመፅእ ሰብ ማለት እዩ። ሰልዲ ከይሓዘ እዩ ዝመፅእ። ኣትሊስት ካብ በዓል እስራኤል፣ ካብ በዓል ኤሮፓ ትመፁ ሰባት እንድሕር ሃሊኹም ግን ኣብዛ ዓዲ ቀልጢፍኩም ክትረኽብዎ ትኽእሉ ስራሕ ብዘይ ወላ ሓንቲ ነገር ናይ ደሊቨሪ ስራሕ እዩ ማለት እዩ። ናይ ደሊቨሪ ክብል ከለኹ ግድን ኡበር ናይ ሰብ ዘይኮነ ናይ መግቢ ንባዕሉ ክትረኽቡ ትኽእሉ ኢኹም ማለት እዩ። ብዝተፈላለየ መንገዲ ማለት እዩ። መሲልኩም ላይሰንስኩም እንድሕር ሒዝኩም ኣብዛ ዓዲ ከዘውረኩም እንድሕር ክኢሉ እቲ ሒዝኩሞ ዘለኹም ላይሰንስ ድማ መንኪና ምግዛእ ጥራሕ የድልየኩም ማለት እዩ። መንኪና ምግዛእ ክብል ከለኹ ግን ኣይኖ እቶም ገንዘብ ዘይብልኩም ክትገዝኡ ኣይትኽእሉን ኢኹም። ግድን ሰሪሕኩም ገንዘብ ክትረኽቡ ኣለኩም ማለት እዩ። እቶም ሒዝኩም ትመፁ ገንዘብ ግን መንኪና ገዚእኹም ኣትሊስት ናይ 3000 4000 ገዚእኹም ብኣ ጌርኩም ጠርበስ ክትብሉ ትኽእሉ ኢኹም ስጋብ ዝሓሸ ስራሕ ትረኽቡ ማለት እዩ። ዝሓሸ ስራሕ እንድሕር ረኺብኩም ድማ ዝሓሸት መንኪና ትገዝኡ ማለት እዩ። ንግዚኡ ግን ገንዘብ እንድሕር ሃልይኩም ኣብ ጅቡኹም መንኪና ገዚእኹም ኡበር ክሰርሑ ትኽእሉ ኢኹም። ኡበር ናይ ምግቢ ማለት እዩ። ኡበር ናይ ምግቢ ኡበር ኢት ዝበሃል ኣሎ፣ ስኪበዲስ ዝበሃል ኣሎ፣ ከምኡ ድማ ዶራሽ ዝበሃል ኣሎ ማለት እዩ። ዝተፈላለዩ ኣለዉ፣ ከም ትፈልጥዎም እንድሕር ሃልይኩም ካልእ ድማ ኣለዉ ማለት እዩ። በዚኦም ተጠቂምኩም ግን ምግቢ እንዳባፃሕኹም ህይወትኩም ቁሩብተይ ኣብዛ ዓዲ ህይወት ክትለምድዎ ትኽእሉ ኢኹም ማለት እዩ። ከምዚ ጌርኩም ተጠቂምኩም ስራሕ ክትሰርሑ ትኽእሉ ኢኹም ማለት እዩ። ሶ ቆፂርኩም ስራሕ እንድሕር ስኢንኩም፣ በዘን ዝበልኩኹም ሞያታት እንድሕር ስራሕ ስኢንኩም፣ እዛ ዝበልኩኹም ሻድሸይቲ ቦናስ ዝበልኩኹም ድማ መንኪና ገዚእኹም ኣፕሊኬሽን ከፊትኩም፣ ኣፕሊኬሽን ነናተን ኣፕሊኬሽን ኣለዎን፣ ኣፕሊኬሽን ኣውሪድኩም ኣፕላይ ግበሩ ማለት እዩ። ምናልባት ይቕበሉ ድዮም ኣይቅበሉን ዝብል ድማ መብዛሕትኦም ኣይቅበሉን እዮም ዘለዉ፣ ግን ገለገለ ሲስተም ዝጥቀምሉ ሓበሻ ኣለዉ ማለት እዩ። ኣብ ዶራሽ ንባዕሉ ማለት እዩ። ዶራሽ ባዕሎም ይኸፍቱልኩም፣ እቶም ዝኸፈቱልኩም ድማ ክትጥቀሙ ትኽእሉ ኢኹም ማለት እዩ። ከምዚ ክብል ከለኹ ምስ ከፈቱልኩም ዝሰርሕ ክኾን ኣለዎ ማለት እዩ። ዘይሰርሕ ክኾን የብሉን ማለት እዩ። ኩሉ ሰብ ከምኡ ስለ ዝሰርሕ ዘሎ ምናልባት ስራሕ ክብል ዝሕል ክብለኩም ይኽእል እዩ። ኣትሊስት ግን ኣብዛ ዓዲ ስራሕ የብለይን፣ እንታይ ክገብር፣ እንታይ ክበልዕ ገለ ኢልኩም ካብ ትጭነቑ፣ ገንዘብ ተለቂሕኩም ዲኹም ወይ ካብ ባንኪ ዲኹም፣ ካብ ዝተፈላለየ ነቲ ደምፀኩም ሓቲትኩም ዲኹም፣ ሓገዝ ዲኹም ገለ ብኡ ክሰርሑ ትኽእሉ ኢኹም ማለት እዩ። ከምዚ ጌርኩም ናይዛ ዓዲ ህይወት ኣትሊስት ካብቲ ኦቨርቲንክ፣ ልዕሊ ዓቐን ምሕሳብ ወይ ዝተፈላለዩ ነገራት ከም ተስፋ ምቑራፅ ገለ ክድሕኑ ትኽእሉ ኢኹም ማለት እዩ። ኣዘርዋይስ እንድሕር ነዘን ኩለን ዝበልኩም ስኢንኩም ስቕ ኢልኩም ጸሎትኩም ጌርኩም ምጽባይ ማለት እዩ። ሶ ናይ ሎማዓንቲ ነዚ ይመስል። ምክንያቱ እንድሕር ስራሕ ተዘይሃልይካ፣ ዝኾነ ነገር ክትገብር ተዘይክኢልካ ትገብሮ ነገር የለን፣ ንኣምላክካ ምሃብ እዩ ማለት እዩ። ሶ ናይ ሎማዓንቲ ነዚ ይመስል። ምናልባት ኣብዘን ዝበልክዎን ርእይቶ ሓሳብ እንድሕር ሃልይኩም ኣብ ኮመንት ክጽበየኩም እየ ማለት እዩ። ፕሊስ ከምቲ ኩሉ ግዜ ዝብለኩም ሳብስክራይብ ምግባር ፋሚሊ ናይ ቻናል ኩኑ ማለት እዩ። እንድሕር ፈቲኹሞ ድማ ላይክ ጌርኩም ሕለፉ፣ እንድሕር ጠቒሙኩም ድማ ንኻልእ ሰብ ክጠቅም ምእንታን ሸር ግበርዎ ማለት እዩ። ናይ ሎማዓንቲ መደብ ነዚ ይመስል። ስጋብ ብኻልእ ቪድዮ ዝመፀኩም፣ see you next time። ቻው ቻው።